ኣኽብሮታዊ ሰላምታና ይብጻሕኩም ዝኸበርኩም ተኸታተልትና። ምስ ገዲም ሰኣላይ ኣቶ ተኽለማርያም ተኸስተ ካርሎስ ኢና ዘለና። እንቋዕ ደሓን መጻኻ እኳ ይንብለካን፣ ዳርጋ ኣብ ቦታኻ ኢና መጺና ዘለና። እንቋዕ ደሓን ጸናሕኩም። ካርሎስ፣ ከመይ ኣለኻ? መስገን ንኣምላኽ። እሞ ብሕጽር ዝበለ ምስ ተኸታተልቲ ክነላልየካ እሞ ደሓር ናብቲ ቀንዲ እንዕልለሉ ጉዳይና ክንሰግር። ካርሎስ፣ እስከ ብሕጽር ዝበለ ምስ ተኸታተልትና ክነላልየካ። ሰኣላይ ተኽለማርያም ተኸስተ እበሃል። እወ። ሞያይ ካሜራማን እዩ። ስለዚ እዚ መስል ማለት እዩ። ብሓጺሩ። ብሓጺሩ። እሞ ናብ ህድሞ ክንሰግር ኢና ካርሎስ። እስከ ብዛዕባ እዚ እስከ ዕለና፣ ብኸመይ ኢኻ ክትግደሰሉ ጀሚርካ ንህድሞ? እወ፣ ሕጂ ቅድሚ ኣብ ህድሞ ምብጻሕና፣ ሓደ ሕብረተሰብ ባህሉ ከኽብር ኣለዎ። ዋላ ፕሮፌሰር ይኹን ዶክተር ይኹን ብዘየገድስ፣ እታ ባህልኻ ከይዓቀብካ እታ ትምህርቲ ኣይትዕቀብን እያ። እሳ እያ እታ መበገሲትካ። እወ። ሕጂ ኣነ ኸኣ ካብዚኣ ተበጊሰ ኣብ ብሄራትና፣ ኣብ መታሕት ኣግነድ፣ ኣጉዶ፣ ኣብ ከበሳ ድማ ህድሞ። ህድሞ እዩ። ሕጂ እዛ ናህና ህድሞ ኣጋጣሚ ናብ ራብዓይ ወለዶ ተሰጋጊራ ኣላ ማለት እዩ። ሕጂ ዓንያ ዳርጋ ኣብ ግዜ ህዝባዊ ሓይልታት ኣብኡ እዮም ዝድቅሱ ነይሮም ኣብቲ ከባቢ። እቲ ቦታ? ኣብቲ ካርነሽምሲ ጽቡቕ እዩ። ህድሞስ ኣብኡ እዮም ዝድቅሱ ነይሮም። ሕጂ ኣጋጣሚ ምስ ኣብዚ ኩነታት ኢትዮ ኤርትራ ምስ ከተትና፣ ሰለስተ ከቲትና፣ ሓደ ተሰዊኡ፣ ክልተ ተመሊስና ማለት እዩ። ሕጂ ድዋዕዋዕ ኢላ ጸኒሓትኒ፣ ብጣዕሚ ሓዚነ። እዛ ጀጋኑ ዘፍረየት ገዛስ ህድሞ። ናይ ሕድሪ ኢለስ እንተ መጽኤ፣ ምኽንያቱ ኦረዲ ሓደ ተሰዊኡና ኣሎ፣ ገና ንሕና እውን ኣይኣፍለጥናን ኣብ ዝብል መደምደምታ እንድዩ። እንተ ተመሊሰኪ ጽቡቕ መብጽዓ፣ ኣይተመለስኩን ግን ኢለ መብጽዓ ኣትየ፣ ኣጋጣሚ ግን ተመሊሰ፣ ተተሓሒዘያ ማለት እዩ። ሕጂ እዚኣ ህድሞ ምስ በዓል ስብሓት እፍሬም፣ ምኽንያቱ ምስቲ በኹሪ ገዛና ስዉእ ብሓንሳብ ስለ ዝነበሩ፣ ወዲ ልብሱ፣ ምስኦም ተማኺረ፣ እዛ ገዛ ዓንያ ኣላ እሞ ከዕርያ ደልየ። እሞ እንታይ ክንሕግዘካ? ደሓን ችሚንቶ ካብ መንግስቲ እንድሕር ሓጊዝኩምኒ፣ እንድሕሪ ኣፍቂድኩምለይ፣ ገዚኤ እተን ዓቕመይ ክሰርሐን እየ ኢለ፣ በዚኣ መገዲ ክልቲኦም ወዲ ልብሱን ጀነራል ስብሓትን ኣብኡ ኣብቲ ወፈራ ምስ ዓደይ ተቋጺረ፣ እታ ገዛ እታ ሽሙ ገይረያ ማለት እዩ። ኣብ መጨረሻ ምስ ኣኸለት፣ ነቲ ከባቢ ጀርዲን ክገብሮ ኣለኒ፣ ነዞም ስዉኣት ኣሕዋተይሲ ገለ መዘከርታ ኢለስ ኣትክልቲ ተኺለ ማለት እዩ። እቲ ከባቢ ጽቡቕ ካብ መጽዩ። ሕጂ ነዚ ከመይ ጌርካ ማይ ተስትዮ እንተኢልካኒ፣ በእዱግ ገይረ ካብ 1 ኪሎ ሜተር፣ ምኽንያቱ ዕላማ እዩ። ሕጂ በዚ ኣስመራ ናይ መንግስቲ ስራሕ ኣለካ፣ ናይ ውልቅኻ ኣለካ፣ ናብራ ኣለካ፣ ግን ክግበር ዘለዎ ዋላ ንነብሰይ ሓደ ሓደ ግዜስ ሓታሙ እንታይ እዩ ስጋብ ክንድዚ ምሽ እብል እብላ፣ ዕላማ እንድዩ፣ ዕላማ ሓቅኺ ንጓዓዝ እኸይድ ብጅርባ ገይረ ካብ ሩባ 1 ኪሎ ሜተር ኣስትየዮ ክትሪኦ ኢኻ፣ ትሪኦ ኣለኻ እዚ ኣስትየዮ ዘለኹ፣ እዚ ኣብኡ ዘሎ ፍጻሜ፣ ኣብ ባይታ ዘሎ፣ ከምዚ ገይረ እንዳኾስኮስኩ፣ ገለ እንዳገበርኩ፣ ኣብዚ ደረጃ ኣብጺሐ፣ ኣብ ፍጻሜ ኣብጺሐ፣ እመስገን ኣምላኽ ኣመስጊነ። ሕጂ ስኽፍታ ናይቶም ስዉኣት ኣሕዋተይሲ ፈጺመ ማለት እዩ። እዚ እቲ እታ ሽሙ። እቲ ኣትክልትኻ ካበይ ኣምጺኻዮ? ኣትክልትኻ ካብ ቤት ገርግሽ ብሓደ ጃሎ፣ እዚ ዓቢ ገረወኛ ገይረ ተሰኪመ ንሰረጀቓ እወርድ። ካብ ሰረጀቓ ከባቢ 20 ዝኸውን ፈልሲ ተሰኪመ 4 ኪሎ ሜተር ናብዛ ትሪኣ ዘለኻ ህድሞ ከይደ ኩዒተ ይተኽሎ ማለት እዩ። ሕጂ እዚ እቲ ዝነበረ ፍጻመ ማለት እዩ። ጽቡቕ። ወለድኻ እስከ ብዛዕባኦም ቅሩብ ዕለና። ብዛዕባ ወለድኻ። ወለደይ የለውን፣ ብሞት ተፈልዮም እዮም። ብዝኾነ ቅድሚ እዚ ምብጋስካ ድዩ? ንህድሞ ምብጋስካ? እወ፣ ኣቐዲሞም። ኣቐዲሞም እዮም። ሓሊፎም እዮም። ብዝኾነ እሲ እቲ ዋላ ሓደ ዝሕግዝ ሰብ ስለ ዘየለ፣ ግን መስገን ኣምላኽ እቲ ሚኒስትሪ ምክልኻል ኣዝዩ ስድራ ቤታዊ ጠባይ ስለ ዘለዎ፣ ስቲል ስጋብ ሕጂ እቲ ምክልኻል ኩሉ ነገር እዩ። ከምዚ ከማይ ዝተጸገሙ፣ ከምዚ ዝኾነ ኮታ እቲ ባህሊ ናይ ምክልኻል ኣብ ቦትኡ ኣሎ። ብጣዕሚ ከም ኣቦን ከም ኣደን ኮይኑ እዩ ሚኒስትሪ ምክልኻል ዝሕግዘካ ብመኪንኡ ገለ ጥራሕ እስኻ ንገሮ እምበር ኩሉ ይፍጽም እዩ። እቲ ዘሐጉሰካ እሱ እዩ። ተሳትፎ ናይ ስድራ ከመይ እዩ? ደስ ኣይበሎምኒ። ምኽንያቱ ስለምንታይ? ኣነ ይደክም ስለ ዘለኹ፣ ኸይድ ስለ ዘለኹስ ክትውድኦ ዲኻ ከጀሚርካዮ? ብዙሕ ጣጣ ኣለዎ፣ እንታይ ኣድላይነት ኣለዎ፣ መረብዓት ዘይሓይሽ እዮም ዝብሉ። ብዝኾነ ግን ኣነ እታ ሕድሪ ስለ ዘላ፣ እታ ሕድሪ ክፍጽማ ስለ ዘለኒ ፈጺመያ። ድሕሪኡ ኣብቲ ፍጻሜ ናይ ወፈራ ከማን ከይዶም ኩሉ ሓጊዞምኒ። እቶም ስድራ ውዒሎም ኣብኡ ሪኦሞ ተሓጒሶም። እቲ ከምኡ ይመሰሎምኒ፣ እንታይ ክትደክም ኢኻ፣ ከሸግረካ እዩ እዮም፣ እቲ ሓልዮት እዩ ከምኡ። ብዝኾነ ግን ኣነ ከም ዝበልኩኻ ዕላማ ስለ ዝኾነ፣ ሕድሪ ስለ ዝኾነ ፈጺመዮ ማለት እዩ። ብዝኾነ እታ ህድሞ ምስ ተወድአት ግን ፖስት ኮይና እታ ስእሊ ንበይና መግለጺት የብላን። ብዝኾነ እንታይ እዮም ዝብሉ ኣብ ደገ ዘለዉ፣ መዓት ቴሌፎናት ይመጽእኒ። ምኽንያቱ ኣብ ኤርትራ ዘለዉ ቤተሰብሲ ደዊሎም ከነፍርሳ እታ ህድሞ ናይ ኣቦሓጎና ናይ ኣቦና እዮም ዝብሉ። እንታይ ክትገብርዎ፣ መረብዓት ክንሰርሖ እንዳበሉ ብምሉእ የዕንዮሞ እዮም። ሕጂ ግን ዓቢ መልእኽቲ ኢኻ የሕሊፍካልና። ብሃገር ደረጃ ብድሕሪ ሕጂ ህድሞ ክትንክፍዎ ከም ዘይብሎም መዘከርታ ምዃኑ ምሂርካና ኢኻ፣ ኣብነት ከኣ ኮንካ ኢኻ፣ ኣጆኻ ኣብ ጎንኻ ኣለና ዝብሉ ብዙሓት ማእለያ ዘይብሎም ቴሌፎን ደዊሎምለይ። ጽቡቕ። ሕጂ ኣብዚኣ ክነነጽራ ካርሎስ፣ ህድሞ እቲ ዝነበረ ህድሞ ንዕኡ ዲኻ ዓሪኻዮ? ንዑ እየ። ካብ ካልእ ዕንጸይትን ገለመለን ኣየምጻኻን? ኣየምጻኹን። ነታ ዝነበረት እታ ዝነበረሲ እዚ ኣንእስ ኣቢለ፣ ካብቲ ዓብ ዝነበረስ ኣንእስ ኣቢለ ከም መዘከርታ ክበርስ ከም ዘይብሉ መዘከርታ ስለ ዝኾነ ታሪኽ እዩ። ሕጂ ታሪኽ ናይ ከበሳሲ ህድሞስ ዓቢ ቦታ ኣለዎ። መለለዩ። መለለዩ። ሕጂ ስፔሻሊ ትግርኛ ማለት እዩ። ስለዚ ኣንእስ ኣቢለ እተን ዝነበራ ኣቐርጠው ኣቢለ ሰሪሐያ ማለት እዩ። ስለዚ ካልእ ኣይተንከፍኩን። ናብኡ ኸዓ ካብዚኣ ምግራብ ካብታ ናይ ገዛና ጀሚረ ኸዓ ምስቶም ደቂ ዓዲ ተራዳዲእና ኸዓ ኣብቲ ከባቢ ክለምዕ ከም ዘለዎ ምስ ብጾተይ ብዙሕ ኣበርክቶ ጌርና፣ ብሃገር ደረጃ ኸዓ ተሸሊምና ማለት እዩ፣ ብዝገረብናዮ። ስለዚ ኣብ ምግራብ ዘለኒ ኸዓ ፍሉይ እዩ። ምኽንያቱ ሓደ ሰብ ክቆርጽ የብሉን እየ ዝብል፣ ኣነ ኸዓ ኣይቆረጽኩንን፣ ዝነበረ ጥራሕ እየ ክስታይ ገይረዮ። ስለዚ ኣብቲ ዓዲ ኸዓ ብዙሕ ገሪብና፣ ብሃገር ደረጃ ኸዓ ተሸሊምና ማለት እዩ። ስቲል ከማን ንቕጽል ኣለና ማለት እዩ፣ ምግራብ ማለት እዩ። መረባዕ ኣለካ ዶ ካርሎስ ኣብ ዓዲ? ኣላ መረባዕ። ኣላ። ኣላ። እዚኣ ሕጂ ንመዘከርታ ጥራይ ኢልካ ኢኻ ሰሪሕኩማ ዘለኹም ማለት እዩ? እዎ፣ ርእየያ ከፊተያ ወረጋ ነስ ኣይፈትዋን እየ። ነታ ህድሞ እየ ዝፈቱ። ነየነይቲ ኣይትፈትዋን? ነታ መረባዓት ብዙሕ ታሽሙ ኣይግደሰላን እየ። ዋላ ከይድ ከለኹ ንእድሎ ኣብቲ ህድሞ ኣብኡ ድቅስ፣ በቃ ንዓይ እየ ዝፈቱ ነታ ህድሞ። ነታ መረባዓት ብዙሕ ሕጂ ካብ ኣስመራ ከይዱ ሳሎን እማላእ ገለ ኣብቲ ሳሎን እኮ እንታይ ደኣ ኣይትለውጡ እሞ፣ ኣስመራ መረባዕ ኣሎ፣ ኣብ ሃገረሰብ ከዓ መረባዕ ኣሎ። ኣብ ኣስመራ ሳሎን ኣሎ፣ ኣብ ሃገረሰብ ሳሎን ኣሎ። ሲ እቲ ለውጢ ዋላ እቶም ደቅኻ ዋላ እቶም ኣጋይሽሲ ቁሩብ ለውጥስ ክህልዎም ኣለዎ። እወ፣ ሕጂ እዚ ናትካ ርድኢት እዩ ካርሎስ። ሰብ ነናቱ ርድኢት ኣለዎ፣ ነናቱ እምነት ኣለዎ። ገለ እውን እንታይ እዮም ዝብሉ፣ ህድሞ ኣገዳስነት ኣለዎ ድዩ ብሰዓት እዚ እዮም ዝብሉ ዘለዉ። ተረዲእካኒ? ህድሞ ምስ ዕንፀይቲ ይተኣሳሰር፣ ምቾት የብሉን። ስለምንታይ እዩ እሞ ክዕቀብ ዝድለ ዘሎ ህድሞ? መዘከርታ ተባሂሉ ብስእሊ ክስነድ ይኽእል እንድዩ። ንባዕሉ እቲ ህድሞታት ኣብኡ ምግባር ነቲ መልክዕ ናይቲ ክምዕብል ዝድለ ዘሎ ዓዲ፣ ኩሉ እኮ ዓዲ እዩ ነይሩ ድሓር ናብ ከተማ ዝሰግር። ንኣብነት ኣብ ኣስመራስ ኣርባዕተ ኣስመራ ገለ መለ ኢልካ ጅምባ ጓዲ እዩ ነይሩ። ድሓር ኣብ ደረጃ እዚ ግን በፂሓ ኣስመራ ማለት እዩ። ስለምንታይ እዩ ዝብሉ ኣለዉ። ሕጂ ስለምንታይ ህድሞስ ኣገዳስነቱ ዘይረአዮም ኣሎ? እዋ፣ እዚ ጎስጓስ ኣድሊ። ንኣብነት ኣብ ካልእ ዳ ኮይንካ እምበር፣ HIV ክመጽእ ከሎስ ከም ንህዝብና ዘፍሮ ኣብኡ ስለ ዝነበርኩ ኣነ ካብቶም ጎስጎስቲ ኣብ HIV ሲ ከምኡ ዘፍርሃና ኣይነበረን። ግን ሕጂ ለሚድዎ ነቲ ህዝቢ ከዓ ብሜድያ ከዓ ክፈልጥ ዜሮ፣ ዳርጋ ዜሮ መፂኡ ሕጂ HIV ማለት እዩ በቲ ጎስጓስ። እዚ ሓደ ሓደ ዘይተረድኦም ብዛዕባ ህድሞ ከዓ ምስ ግዜ ክርድኦም፣ ሕጂ ከማን ኦልረዲ ዝተረዲእዎም እብለካ ኣለኹ በዛ ናተይ። ሕሉፉ ዘይዝክር መጻኢኡ ክውጥን ኣይክእልን እዩ። ምኽንያቱ ኩለን ዘን ምዕራብ ዘለዋ ካብቲ ድሕሪት ናብኡ እየን። ዋላ ሕጂ ብበቕሊ ዝምርዓው ከለዉ ኣብ ዓድና ስልምቲ በቕሊሲ ኣይትረኽባን ኢኻ እምበር፣ ኣብ ገለ ገለ ሃገረ ሰብ ከይድካ መኻይን ስለ ዘየለዋ ኮና። ኖ፣ ኖ፣ እዚ ኣድቨንቸር እምበር ኣለዉ። ኣነ ሕጂ ብኸምኡ ተመርዕየ እምበር ብኸምኡ ተመርዓኹ። ስለዚ እቲ ዝሓለፍናዮ ታሪኽ ከም ዘለዎ ክዕቀብ ኣለዎ። ንምንታይ ደኣ ሂስትሪ ኣድለየ? ንኣብነት ሓደ ወድኻሲ ካብዛ ኣስመራ ከይድካ ኣብታ ሃገረ ሰብ እዚ መጥሓን እዩ፣ እዚ ክስታይ እዩ፣ እዚ ኢልካስ ብምሉኡ፣ ካብ ምዕራብ መጺኦም እኮ ኤርትራውያን እዚ ሪሰርች ግበሩ በልዓ ዓድኹም ምስ በልዎም መጺኦም እንድሕሪ ታሪኽ ዘይጸኒሕዎም እኳ ጸገም እዩ ዘጋጥሞም። ሕጂሲ እቲ ህድሞ ከም ዘለዎ ምቕማጥ ዋላ ሓንቲ ጸገም የብሉን። ኣግራብ ከብርስ እዩ ካልእ እንተኢሎም ካልእ ሕቶ እዩ። ምኽንያቱ ከምዚ ዝበልኩኻ 200 እንድሕሪ ተኺልካሲ 50 እንተቆረጽካ ብመንግስቲ ኣፍቂድካሲ ብሁል እዩ። ጸገም ዘለዎ ኣይኮነን። ግን እንካ ዘይብልሲ መን ሃባ ልመዶ፣ ካይተኸልካ ግን ክትቆርጽ ግን ጽቡቕ ኣይኮነን። ስለዚ እቲ ዘለዎ ባህልና ከም ዘለዎ እንተተዓቂቡሲ ንውሉድ ወለዶ ደኣ እሞ ኩሉ ናይ ቀደምሲ እንዳብረስናዮ፣ እንዳዕነናዮ፣ እንዳዕነናዮ እንተኸይናስ ኣብ ምዕራብ ክንኣቱ ኢና፣ መንነት ዘይብልና ወይ ታሪኽ ዘይብልና ክንተርፍ ኢና። ሕጂሲ ናይ ኣቦታትና ላህጃ፣ ናይ ኣቦታትና በትሪ፣ ናይ ኣቦታትና ነጸላ ኣብታ ህድሞ፣ ዋላ እዚ ዝስራሕ ዘሎ ፊልማት እኮ ኣብ ህድሞ ከይድካ እዩ። ስለዚ ካብ እንታይ እዮም ዝብሉ ህዝባዊ ግንባር፣ ካብ መርፍእ ስጋብ መድፍዕሲ ክነጥፍእ የብልናን። ምኽንያቱ እታ ባህልና እንተተኻኢሉ ክዕቀብ ኣለዎ። ዋላ ኣብዚ ዩኔስኮ እኮ ሕጂ ህድሞ ክኣቱ ተባሂሉ ኣሎ። ምኽንያቱ ታሪኽና ስለ ዝኾነ፣ ኣግነትና፣ ኣጉደና ኩለን እዚአን ክኣትዋ ኣለወን ተባሂሉ። ምኽንያቱ ታሪኽና እንተ ደኣ ነብርስ ኮይና እሞ ዓኒና ኣለና። ከም ሰብ እውን ቀጻልነት የብልና። ሕራይ፣ ሕጂ ምእንቲ ክትንጽር ነዞም ተኸታተልትና እውን፣ ካርሎስ ትብል ዘለኻ እንታይ ኢኻ? እቲ ዝጸንሐ ህድሞ ከይዓኑ ምጽጋኑ ኢኻ ትብል ዘለኻ። ምጽጋኑ። እወ፣ ቀጻልነት ክህልዎ ኢኻ ትብል ዘለኻ እምበር፣ ሓድሽ ዕንጸይቲ ቆሪጽካ ሓድሽ ህድሞ ክስራሕ ኣይኮንካን ትብል ዘለኻ። ኣይኮነን። እተን ዘለዋ ኣብኡ ከ እንታይ ርእይቶ ኣለካ? እሱ ደኣ ከምዚ ዝበልኩኻ፣ ንኣብነት ሕጂ ንሕና ንግርብ ኣለና ምሽ ብዓዲ ደረጃ፣ ኣነ ኮሚቴ ልምዓት ኣለኹ። ነብሲ ወከፍ ሰብ ይግርብ ኣሎ። እንተድልይዎ ኸኣ ብኮሚቴ ተወዲቡ ንዝኾነ ክሰርሕ ወይ ክጥቀመሉ ንመንግስቲ ኣፍቂድካ፣ ንሚኒስትሪ ሕርሻ እዝን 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 ክንጥቀመሉ ዘሊና ተወሃሂድካ እኮ ይግበር እኮ እዩ። ግን ክትተክል ኣለካ መዓልትን ለይትን ቀጻልነት። ሕጂ ብእዚ ማእከል ንዞባ ማእከል ሕጂ ተዋሂብዎ ኣሎ ኮታ ክተክል፣ ብዞባ ደቡብ ከምኡ። ብኩሉ ዝገያእ ዝረአ ዘሎስ ክለምዕ ኣለዎ። ምኽንያቱ እንተዘይገሪምናስ ትርጉም እዩ፣ ዋላ ንዓና ንህይወትና እውንሲ ትርጉም የብሉን። ስለዚ ጎኒ ንጎኒ ኸዓ ዘድልየካ መሳርሒ ዕንጨይቲሲ ብሚኒስትሪ ሕርሻ ተራእዩ ይፍቀደካ። ግን ክትተክል ኣለካ። እዚአን እህብ ኣለኹ እሞ እዚአን ከዓ ክወስድ ክትብል ክትገር ኣለካ። እምበር ኣቦ ሓጎታትካ ዘጽንሑልካ ኣውሊዕን ሰራውን ክትቆርጽ ኣይኮንካን። ተክእ ከኣ እስኻ። ከምኡ ኣሎ ድዩ እዩ ዘሎ ሕጂ? ከምኡ ኣሎ ድዩ? ዝተተኽለ እውን ክንደይ ሚእታዊት ይጸድቕ ኣሎ? ይትረፍ ዶ ክትተክልሲ ነቲ ዝተተኽለኸ ከምቲ ዝድለ ይዕቀብ ኣሎ ድዩ? እቲ ፈልስታት ከም ትጽቢት ማለት እቲ ደረጃኻ ምፍላጥ ጽቡቕ እዩ። ዲካ ኣለኻ? ሕጂ ካርሎስ ተተባብዕ ዶ ካልኦት ህድሞ ክዕቅቡ? ይኸይድ እንዴ? ኩለን እኮ ኖ፣ ተተባብዕ ዶ ማለት ተረዲእካ? ንኻልኦት? ኣብኡ እንዲ ክመጸካ፣ ብምሉኡ እዚ ኣብ ከበሳ ዘሎ ብምሉኡ ሰኒድዮ ኣለኹ ኣነ። ምኽንያቱ መን ይፈልጥ ጽባሕ ብድሕሬኻ ይዕንውዎ። ሕጂ ሰኒደዮ እንታይ ህድሞሲ ክፈር እዚኣ ዘይትዕርይዋ። እወ እንታይ እሞ ገለ ብሉኻ። ሕጂ እንታይ ድዩ? ኣይተረድኦን እቲ ህዝቢ። ክላ ኣየድልን እዩ ከምዚ ትብሎ ዝጸናሕካ ናብቲ ምብልጭላጭ ጥራሕ ናብቲ ሓድሽ እዩ ዝደሊ። ግን ዘለካ እንዳዓቀብካ መጻኢ ምዕባለ እንዳተቋመትካ እዩ እቲ ዝበለጸ። ስለዚ እታ ዘላትካ እንድሕር ዘይትዕቅብ ኮንካ ንመጻኢኻ ልክዕ እሳ ከም ማስቲካ ኢኻ ክትድርብያ። እታ ሞዴል እውን እሳ ምስ መነኻያ ክትድርብያ ኢኻ። ስለዚ ናይ ምዕቃብ ባህልና እቲ መንግስቲ እኳ ጽቡቕ ይዕቅብ ኣሎ። እቲ እታ ሽሙ ናይ ዞባ ማእከል ዝበሃል እቲ ናይ ምዕቃብ ምስናድ ይስንድ ኣሎ። ስለዚ የተባብዐ እዚኣስ እዕርይዋ፣ ኣፍሪስኩም እዕርይዋ እየ ዝብል ኣነ። ገለ ኣሎ ሕጂ ክትዕቅቦ ዘለካ ንብረት፣ ንኣብነት ቦታ ዘይሕዝ ክኸውን ይኽእል፣ ፍሉይ ዝኽሪ ዝፈጥር ክኸውን ይኽእል፣ ክትከናኸኖ ዘለካ ክኸውን ይኽእል። ህድሞ ግን ህንፃ እዩ ማለት እዩ። በቃ ሓደ መንበሪ እዩ። ክነብሩሉ ኢሎም እዮም ሰርሕዎ ነይሮም ቀደም፣ ካርሎስ። ክነብሩሉ በቃ ኣማራፂ እውን የብሎምን። መረባዕ ኣብ ዘይነበረሉ እዋን እዮም እቲ ህድሞ። እታ ዓቕሞም ምስ ንሳ እያ ነይራ። እታ ዓቕሚ ዝገብርዋ ዝነበሩ ናይ ቀደም ናብ ወለድና ንዓቅባ ደኣ እንተ ኢልና ነፍሲ ወከፍና ህድሞ ንህድሞ ኮይኑ እቲ ዓዲ ክምዕብል ዝግብኦ መረባዕ ክትካእ፣ መረባዕ ጥራይ ዘይኮነ ዋላ ግራውንድ ፕላስ ዋን ርሻናት ክስራሕ ክምዕብል፣ ኤሌክትሪክ ክኣትዎ፣ ብልጭልጭ ክብል። ብልጭልጭ እውን እኮ እቲ ላክሸሪ ዝኾነ እቲ ሰብ ምዕባለ ንቕድሚት እንድዩ ዝኸይድ፣ ስልጣኔ ንብሎ፣ ከምቲ ወዲ ጀበሊ ዝብሎ ስልጣኔን ምዕባለን በበይኑ እዩ ዝብሎ። ሕጂ ከመይ ኢኻ ትሪኦ እዚ ማለተይ? ከመይ ትሪኦ? ብኸምኡ ኸ ትሪኦ ዶ? ኣነ እኮ ኣይተቃወምኩን ኣብቲ ሞዴል ወይ ከዓ ኣብቲ መጻኢ ምዕባለታት። እወ። ግን እቲ ማለትሲ እቲ መበቆልካሲ ስለምንታይ ኢኻ ትጸልኦ? ክትጸልኦ ይብልካን። ሓደ ሱዳናዊ ኣብ ዓዲ እንግሊዝ ከይዱ ሰርጀሪ እዩ፣ መጥባሕቲ ትገብር። ኣብቲ ዓዲ ከይዱ ግን እታ ጀለብያ ገይሩ ኣብቲ ሻርዕ ፉል በልዕ ፕሮፌሰር። ስለዚ ንሕና ኸዓ ነቲ ቅርሲ ናይ ሴፍ በሎ፣ ጉራዴ በሎ፣ ህድሞ በሎ፣ ዕርፊ በሎ፣ ኩሉ እቲ ንብረት ናይ ባህላዊ እሲ እንተዓቀብናያስ እንታይ ሳይድ ኤፌክት ኣለዎ? እኳ ደኣ ኖ፣ ቦታ ኣይሕዝን ዶ? ኣይሕዝን እዩ። ህድሞ ንህድሞ እንተኾነ። ኖ፣ ኖ፣ ሕጂ እኮ ኣይትሰርሕን ኢኻ። እተን ዘለዋ ግን ትዕቅበን። ምኽንያቱ ሕጂ እውን ዕንጨይቲ እኮ ኣይትረከብን ኢኻ። ግን ካልእ ሞደፊካረ ብካሻ ስሩስ ጌርካ እውን እገብሩ ኣለዉ እኮ። ህድሞ ዝሰርሑ ኣለዉ ብካሻ ስሩስ። እዚ ናህና ግን እዚ ያታዊ እዩ። ቀደም ዝነበረ እሱ ዕሪኻ ልክዕ ትሪኣ ኣለኻ እንደዛ ህድሞ። ስለዚ እዚኣ ኣነ ሕጂ ኣብኡ ከይደ ክድቅስ ደስ ዝብለኒ። ምኽንያቱ ኣብ ውሽጢ ገዛ ከምዚ ኣብ መረባዕሲ ዓቕለ ይጸበኒ። ኣብቲ ህድሞ ግን ክሪኦ ከለኹ እቲ መጻውር፣ እቲ ዓንዲ ዶ፣ ገመል ዶ፣ ገለ ዶ፣ እቲ ዘሎ ባህሊ ደስ ዝብለካ። ዘረዳእካ ኸኣ ትደሊ። ከይድካሲ እቲ ናቱ ረብሓ፣ እቲ ናቱ ምዕቃቡ፣ ስለምንታይ እዩ ምዕቃብ? ኣብ በዓል ኣርባዓ ኣስመራ፣ ኣብ ጎዳይፍ፣ ኣብ ገጅረት እኮ ህድሞ ኣሎ ስጋብ ሕጂ። ከም ሳምፕል ኣሎ። ሕጂ ብዙሓት ካብ ደገ ዝመፁ ክሰርሑ ህድሞ ይደልዩ እዮም። ብዙሓት ሕጂ ንዓይ ድለየልና ከምዚ፣ ንኣብነት ኣፍሪሶም ሸጥዎ እንድዮም እንዳ ዕንጨይቲ ኣብኡ ቁርፅ ቁርፅ ኣቢሎም ይበርስ ማለት እዩ። ከምኡ ኣጋጣሚ እንተተረኺቡ ትገዝኦ ትኽእል ኢኻ፣ ግን ኣብ ሰዓት እዚ ብዙሕ ዝሽየጥ የለን። ብዝኾነ ግን ምናልባት ክንደይ ካብ ሚእቲ እዮም ደስ ዘይብሎም እምበር፣ ባህሉ ዝጸልእ ኣብ ኤርትራ የለን። እኳ ደኣ ክዕቅብ እዩ ዝደሊ። ግን እቲ ንሕና ነውርዶ ኣብ ባይታ ኮሜንት ከኣ ሃቡ ናቶም ኣሕዋት። እቲ ምዕቃብ ኣይኮነን ጽላእ ዘሎ። ክዕቀብ ተኾይኑ ቦታ ክሕዝ እዩ ዝብሉ ኣለዉ። ዝዕቀብ ተኾይኑ ንስኻ ኳሓሒልካ ኣለኻ እዛ ንሪኣ ዘለና ህድሞ ሕጂ። ኩሉ ሰብ ከምዚኣ ክኳሓሕላ ክእል ድዩ? ግዜ ትጽበ። ምኽንያቱ ንኣብነት ኣብኡ ሒዝዎ ዘሎ ትሕዝቶ ኸ ህድሞስ ክንደይ እያ፣ እንታይ እያ ጼራ ዘላ እንተኢልካኒ፣ ንኣብነት ሕጂ ሲ እቲ ዓንዲ ኣሎ፣ እቲ ላዕሊ ዘሎ ገመል ኣሎ፣ እቲ ልዕሊኡ ዘሎ ሰርወ ኣሎ፣ ብልዕሊኡ መሖጽ ኣሎ፣ ብልዕሊኡ ኣቑጽልቲ ኣሎ፣ ብልዕሊኡ ሓመድ ኣሎ። እቲ ማሻሻታ እውን ክትገብሮ ትኽእል ኢኻ። ኣብ ውሽጡ ኸ ትሕዝቶ ከም በዓል ዕትሮ፣ ከም በዓል መጥሓን፣ ከም በዓል ተፌቶ፣ ከም በዓል ዕርፊ፣ ከም በዓል ነዊት፣ ከም በዓል ኣዳጉር፣ ከም በዓል ኣቕትርቲ፣ ከም በዓል ማሕረሻ፣ ምራን ንቐደም፣ ምራን ንድሕሪት። እዚ ኩሉ ንኣብነት ሕጂ ሲ ከም ታሪኽ ደቅኻ፣ ኣብ ካሪክለም እኮ እዚ ዋን ደይ ክመጽእ እዩ። ሕጅስ እንተ ዘይጽኒሕካሉ ታሪኽ ሲ እንታይ ኢሉ እዩ ሪሰርች ክገብር ሓደ ኤርትራዊ ወይ ሓደ ወጻእተኛ? እወ፣ እወ፣ እዚ ትብሎ ዘለኻ ኣወንታ ዘለዎ እዩ። ብኸምዚ እወ፣ ግን ነፍሲ ወከፍና ከምኡ ክንገብር ከ? ንኣብነት ህድሞ ናህና ኣላ፣ ከምዚኣ ጌርኩም ዓቅብዋ ክብል እየ። ኣብ ደገ ዘሎ ሓውና ደዊሉ፣ በሉ እታ ህድሞ ናይ እንዳቦና ኣይተንክፍዋ። ኣይተንክፍዋ ወረግ ኣይኮነን። ጽቡቕ ጌርኩም ሓዝዋ። ሓዝዋ እምበር ዕርይዋ ከምዚ ናትካ ክኳሓሕላ ማለት እዩ። ጽብቕቲ። ነፍሲ ወከፎም ከምኡ ክብሉ እንድዒ ከመይ ክኸውን ማለት እዩ? በቲ መረባዕ ኣሎ፣ በቲ ህድሞ ኣሎ። እታ ብፅሒትካ እኮ እያ። እታ ብፅሒትካ 35 ሜትሮ እንድያ። እወ። ንጎኒ ከዓ 9 ሜትሮ እያ። እወ። ነዚኣ እታ ናትካሲ ካልእ ኣይትገብት እምበር ነዚኣስ መረባዕ ከ ኣለካ እኮ። ኣለካ ብቕድሚት ኣላ። እሳ ብድሕሪት እያ። መረባዕን ህድሞን። ፊት ኣላ። መረባዕን ህድሞን። መረባዕን ህድሞን። ነፍሲ ወከፍ ሰብ ከምኡ ከምዚ ናትካ ድሌት እንተገይሩ ማለት እዩ። እቲ ዝፀንሐ እኮ ኢኻ እምበር ሕጂ ህድሞ ክትሰርሕ ኣይከኣልን እዩ። ከቢድ እዩ። ከቢድ ማለት እወ፣ ዝፀንሐ እውን ሒደት እኮ ኣይኮነን ዘሎ። ሕጂ እውን እኮ መዓት ጨጓር ዳንጋ ክኢላ ናይ ህድሞ ስለ ዘለዉ እኳ ኢና እምበር ከመይ ጌርካ ባዕሉ ህድሞ እኮ ናቱ ኣርቲክል ኣለዎ። ኣለዎ። ከመይ ጌርካ ተኽሎ ናይ ገመል ኣለዉ፣ ናይ ከቢድ እዩ። ወረ ካብ ዘመናዊ ህንፃ ክትሃንፅ እኮ እሱ እዩ። ብጣዕሚ ከቢድ እዩ። ጨጓር ዳንጋ ድልየካ። ሕጂ ሲ ከቢድ ነገር እዩ። ስለዚ ግን ኣነ እንታይ እያ ትብል ምስ ግዜ ከዓ መዓት ኣነ ተደናገፅቲ እኮ ኣለውኒ። ንኣብነት ኩሉ ናይ ኣረኣእያ ፍልልይ ክህሉ እኮ ባህሪ እዩ። እዋ ህድሞ የድልን እዩ፣ ህድሞ ድሊ እምበር እዚ እኮ ክህሉ ኣለዎ ባህርያዊ። ኣነ ንስኻን ኣውሪድናያ ዘለና ከዓ እወ፣ ክህሉ ኣለዎ ክትብል ከለኻ እቲ ተቕርቦ ሪዝን ዝእምን ክኸውን፣ ኖ ክህሉ የብሉን ክትብል ከለኻ ከዓ ተቕርቦ ሪዝን ክኸውን ኣሎ። ብስምዒት ክህሉ ኣለዎ፣ ክህሉ ኣለዎ ኣይብሉን እንተ ደኣ ጥራይ ኮይኑ ሱቕ ምባል ሓይሽ። ኣይኮነን። ካልኦት ከለዉ ዶ ኣብቲ ዓዲ ከምዚ ናትካ ዝሰርሑ? ኣለዉ መሊኦም። ክዕቅብዎ ኢለካ እኮ እየ። ኣቐዲሙ ኣብ ሜድያ ምስ ረኣይዎ። ኣብኡ ዶ ኣብቲ ዓዲ? እወ፣ ኣብኡ ኣለዉ። እወ። ኩሉ ሕጂ ይዕሪ ኣሎ። ገለ መረባዓት ዝነበረት የመሓይሻ፣ ገለ ከዓ እታ ህድሞ ናይ ኣባሓጎና ናይ ኣቦና ከነዕርያ ኢና። ኣትሊስት ዓባይ ነይራ እሞ ኣንእስ ኣቢልና ዕንጨይቲ ከም ዘይትውድእ ጌርና ከነዕርያ ኢና ዝብሉ ኣለዉ። እወ። ሕጂ እዚ ፅቡቅ ቅዱስ ቃል እዩ። እቲ ዝፅላእ ዘሎ እቲ ዝነበረ ታሪክ ህድሞ ኣፍሪስካ ኣፍሪስካ እንዳ ዕንጨይቲ ነስመራ ንፍሓም ንዕንጨይቲ ምዃን እዩ። ምክንያቱ ታሪክ ዘይብልካ ትተርፍ ማለት እዩ። ስለዚ መልክዕ ሲ ብዘየገድስ ማለት እዩ። ብዘየገድስ። ብመረባዓት፣ ብርሻናት፣ ብህንፃታት ዝማዕበለ ሓደ ቦታ ንርኢ። እዚ ከዓ ክልቲኡ እዩ ዝኸውን ዘሎ። እዚ መረባዕ ኣለካ፣ ህድሞ ከዓ ኣሎ። መረባዕ ኣሎ፣ ህድሞ ኣሎ። ኣሎ። ሕጂ እቲ ንኽትሪኦ ከለኻ ነቲ ወላ I don't know እቲ ማስተር ፕላን እውን ክሳዕ ክንደይ ይፃወሮ ነዚ? እታ ከምታ ዝበልኩኻ እታ ብፅሒትካ እታ 35 ሜትሮ ንቁመት ንጎኒ 9 እሳ ድላይካ ግበራ፣ ዋላ ሓንቲ ፀገም የብሉን። እታ መረባዓት ኣላ፣ እታ ህድሞ ከዓ ትዕቅባ፣ ኣብ እቲ ከባቢ ጀርዲን ትገብረሉ። ሕጂ ሓደ በዓል ስልጣን ኣጋጣሚ ምስ ረኣያ ነታ ቦታ፣ ካብ ኣስመራ ፕላስ ካብ ኣብ ሓደ ኮንፈረንስ ንገብር ንኣብነት ፀዓዱ ዝተሓወስዎ ኣሎ ታሽሙሲ ኣብዚ ህድሞ ክንገብር ኢና። ዋላ ኣብዚ እምባደርሆ ህድሞ ኣይርኢኻያን ዲኻ? እወ። እንዳ ሕርሻ እኮ እዮም ዘካይዶም። ስለምንታይ መሪፆሞ? ናቱ ብልጫ ፈልጥዮም ማለት እዩ። ስለዚ ከምኡ ከዓ ዝብሉኒ ሰባት ኣለዉ። ኣብዚስ 30 40 ሰብሲ ኣብዚ ክነካይድ ዝብሉ ኣለዉ። ካብ 10 ግዜ ኣብ ሓደ ኮንፈረንስ ኣስመራ ፕላስ በሎ ኢምፔሪያል በሎ ኣብዚ ውፅእ ኢልካሲ ንሪሰርች ከማን ጥዕመና ዝብሉኒ ሰባት ኣለዉ። ብወፈራ ድያ ተሰሪሓ ሕጂ እዛ ህድሞ? እታ ምትካል ብወፈራ እያ፣ በትን ሕጊ እንዳባ። እወ። በዚ ኣለዉ ዝተኽሉ፣ በዚ ኣለዉ ሓመድ ደምፁ፣ በዚ ቆፅሊ ኣለዉ፣ ነናቱ። ብነፃ? ብነፃ እዩ፣ ባህሊ እንድዩ። እወ። ንስኻ ማይ እንጌራ ግርም። ስዋ ጥራይ ኢኻ ትቕርብ። እዚኣ ምስ ተወደአት ሽዑይ ብገንዘብ ኢኻ እዚ ትነጥቃ ማለት እዩ። እዚ ሕጂ ፅቡቕ እዚ ናይ ምትሕግጋዝ ባህሊ እንድዩ እዚ? ኣሎ። ሕጂ ንኣብነት ኣነ ሕጂ ኣብ ከምዚ ፀበል ዘለዎ ውራይ ዓዲ ዝእከብሉ ኣብኡ ኢኻ ወፈራ ትቆፅር። ኩሉ እቲ ምድላውካ ገለ ምስ ገበርካ እቲ ኣከለ መሰለ ነታ ህድሞ ዘድልያ ሕጂ ኣብቲ እንዳባ ኣብቲ ፀበል እምበኣር ክቡራት ዓደይ ኣነ እዛ ናይ ሓጎይ ወይ ናይ ኣቦይ ህድሞ ክግንጥላ ደልየ ማለት ከተዓራርያ ደልየ እሞ ንከምዚ መዓልቲ ወፈራ ገይረ። ሕጂ ኣብኡ ከዓ በዓል ካይህሉ ገለ ገለ ከዓ እቶም ዓበይቲ ከዓ ፈልጥዎ እዮም። ፅናሕ ወዲ ሓውና ከመይ እስከ እሞ ፅቡቅ ርሓሰና። እቶም ዓዲ ሰሚዕኩም ዲኹም? ርሓሰና፣ በዚኣ ትውዳእ። ስዋኻ ግልምቲኻ ኣዳሊኻ ትመፅእ። ኣብቲ ወፈራ መዓልቲ ሰይቲ ዮናስ ቅጫን ጎጎን ሻሂን ሒዛ ትመፅእ። ሓንቲ ከምኡ፣ ሓንቲ ከምኡ ምልእ እዩ ትብል እቲ ገዛ። ካብቲ ጎደቦታት ከዓ እንዳ እገለ ገዛ እዚ ህድሞ ትስራሕ ኣላ ተባሂሉ ካብቲ ከባቢ እዚ ያታ እዚ ከዓ ኣሎ። ስለዚ እቲ ናይ ባህልና ከም ቀደሙ እቲ ፅቡቅ ባህሊ፣ እቲ ክቡር ባህሊ ኣሎ። ፅቡቅ። ትኸይድ ዶ? ኣብ ኣስመራ ኢኻ ትቕመጥ? መኣስ መኣስ ኢኻ ትኸይድ ናብኡ? ደቅኻ ሒዝካዮም ከ ትኸይድ ዶ? ኣጋጣሚ እቲኦም ደቀይ ከም ዝበልኩ ብዙሕ እንዳተረድኦም ኣይከደን፣ ግን ብሰንኪ ትምህርቲ ብገለ ኣይከዱን። ኣነ ግን ኣዕሩኽተይ ካብ ደገ ዝመፁ ካብ ገለ ከም በዓል ማይኮ ትፈልጦም ኢኻ፣ ካብ ኣሜሪካ ዝመፁ ሒዘዮም ምኸይድ ኣብኡ እንጆይ ይገብሩ። ኣብኡ ሓዲርና ውዒልና ቀጻሊ ኣብ ሰሙንሲ ዳርጋ ክልተ ግዜ ከይደ። ድሓር ቀረባ ካብ 24 ኪሎ ሜትር እያ። ሕጂ ኣብኡ እንተዘይውዒለ ከዓ ኣነ ደስ ኣይብለንን እዩ። ስለዚ ኣዕሩኽተይን ብፆተይን ሒዘ ኣብኡ ንውዕል። ግርም። እቶም ካልኦት ቤተሰብ ከ? እሶም ከዓ ከምዚ ንግደት ክኸውን ከሎ ዓመታዊ በዓል ገለ ከዱ። ወዲ ሓውና እንቋዕ በልካዮ ዶ ብሉ? ከመይ ይብሉ ይርእይዎ? እዋ ኣቦኹም ንፉዕ እዩ። እስከ ናይ ኣቦኹም ዶ ትውሕዙ ትኾኑ? ከም ዘላታ እዮም ዝዛረቡ እቶም ኣቦታት ኣብኡ ዘለዉ። ከምኡ እዮም ዝብሉ። ምክንያቱ ክትነፍዕ፣ ገዛ ኣብ ስድራኻ ክትውክል፣ ኣብ መርዓ ክትሳተፍ፣ ኣብ ሓዘን ክትሳተፍ፣ ከምኡ እዩ እቲ ባህሊ። ሕጂ ከምኡ እዮም ዝምዕድዎም። ፅቡቅ እዩ ከዓ እቲ ባህሊ። ፅቡቅ። እሞ ተኸታተልትና ከዓ ዝብልዎ ከዓ ንሰምዕ። ነናቱ ርእይቶ እንተሃበ ዝሕማቕ ነገር ኣይኮነን። ፅቡቅ እምበር። ነናቱ ሪዝን ኣለዎ። ምኽሩና ከዓ ኣይኮነን። እወ፣ ተመኸሩና ከዓ ምኽሮም ንቕበል ድልዋት ኣለና። እሞ ካርሎስ ኣዚና ንመስግን፣ ክብረት ይሃበልና። እንታይ ኣሎ ትብሎ መወዳእታ? የቐንየልና ኩሉ ኤርትራዊ ኣብ ደገን ኣብ ውሽጥን ዘለኻ፣ እዚ ንዛረበሉ ዘለና ኣየናይ ኣወንታ ኣየናይ ኣሉታ ክትነግሩና፣ ኮሜንት ክትፅሕፉ፣ ቴሌፎን ኣለኩም ክትድውሉለይ ትኽእሉ ኢኹም። ኣነ እጋገት ኣለኹ ትመኽሩኒ፣ ዮናስ እጋገት ኣለኻ። ስለዚ ኣብ ባህሊ ኣነ ብጣዕሚ ኮንሰርቫቲቭ ወይ ዓቃባዊ እየ። ንዓኹም ገዲፍናዮ ኣለና እቲ ፍርዲ። እሞ ኣቶ ካርሎስ ኣዚና ነመስግን ንዝሃብካና ካብ ተመክሮኻ እዩ እዚ ዘካፈልካና። ሕማቕ ነገር እውን ኣይኮነን ብመሰረቱ ንክትዕ ዝግደፍ እዩ። ርሂፅካ ኣሎ ኢኻ፣ ደኺምካ ኣሎ ኢኻ፣ ቀሊል ነገር ኣይኮነን። ብኣወንታ እውን ዝረአ እዩ ማለት እዩ። ብዓይነ ስነ ፍልጠት ከ ከመይ ይረአ ንፅበዮ። እሞ ዝኸበርኩም ተኸታተልትና መደብና ብምክትታልኩም ነመስግን። ነዚ መደብ እዚ ሼር፣ ሳብስክራይብ፣ ላይክ ክትብልዎ በዚ ኣጋጣሚ እናዘኻኸርና ንሰናበት ኣለና። ንምክትታልኩም ነመስግን። ምሳኹም ፀናሕኩ ዮናስ ኣብርሃም እየ። ሰላም።